ኣይትቀደም። ኣብዛ ንነብረላ ዘለና ዓለም፣ ኣንጊህካ ተሲእካ ዳምዳም እንተዘይበልካ፣ ከም ንፋስ ሸቢብካ፣ ምስ ግዜን ሰብን እንተዘይተቐዳዲምካ፣ ህይወት ሕሰማ ኢኻ ትጸግባ። እቲ ዝሓየለ ይነብር፣ ዘ ፊተስት ሰርቫይቫል ዝብል ናይ ዳርዊን ክልሰ ሓሳብ ብሓደ መልክዑ ሕስብ ተበልካዮስ ሓቂ'ዩ ኢኻ ትብል። ሓደ ሃዳናይ እንስሳ ነቲ ተሃዳናይ ክቕድሞ እንተዘይክኢሉ፣ ዘለዎ ኣማራጺ ሳዕሪ ምብላዕ እዩ፣ እንተዘይኮይኑ ንሞት እዩ። በንጻሩ እውን ሓንቲ ኢራብ እንተ ደኣ ልዕሊ ነብሪ ዘይትጎዪ ኮይና፣ ህይወታ ኣብኡ ኣብቂዓ ኣላ። ነገሩ ኣይትቀደም እዩ። ኣነ እውን ዕደ ኮይነ እምበር፣ ልዕሊ ኤስያን ቦልት እንተዝጎዪ፣ ኣብዛ ስደት እዚኣ ድስቲ ደው ይፍሕፍሕ ምሃለኹ። ህይወት ጉያ እያ። ምስ ግዜን ሰብን ምቅድዳም። መወዳድርቲ የብለይን ኢልካ ትዛነየላ ዓለም ኣይኮንናን ዘለና። ከም ገለ ኢልካ እንተ ተዛኒኻ፣ ከም ደቂ ሕድርትና ከይረኣኻዮ ክስዕበካ ዝጸንሐ፣ ኣብ ቅድሜኻ ኩድም ኢሉ ዕድላትካን ጸጋታትካን ይምንጥለካ። ከምዚ ኤውሮጳውያን ሃገራት ንኣፍሪቃ ዝገበርኣ ማለት እዩ። እቲ ናይ ስልጣነ ውድድር በብወገንና ቅድሚ ኣሽሓት ዓመታት ጀሚሩ። ኤስያውያን ብወገኖም፣ ኣሜሪካውያን፣ ኤውሮጳውያን፣ ከምኡውን ኣፍሪቃ። እቲ ብስውር ዝነበረ ውድድር ቀስ እናበለ ብግሁድ ኮይኑ፣ ኤውሮጳውያን ድማ ቀዲሞምና ስለ ዝሰልጠኑ፣ ንዓለም፣ ብፍላይ ንኣፍሪቃ፣ ዳር ትርኢትና ኣርእዮምና። ነገሩ ኣይትቀደም እዩ። ሳሕቲ ሕስብ የብል እሞ፣ ደቂ ሰባት ብኣህባይ ወይ ድማ ብኻልኦት እንስሳታት ተቐዲምና ኔርና እንተንኸውን፣ ሕጂ ካብ በረኻታት እናተሃደንና ኣብ ጋብያታት መካነ እንስሳ ኮይንና ኣህባይ ነዘናግዕ ምሃለና ማለት እኮ እዩ። ሳላ ቀዲምና ዝማዕበልና እነና ደቂ ሰባት ንዓለም ነመሓድራ። እዚ ንግስነት ድማ ብማንም ፍጡር ክንምንጠል ኣይንደልን ኢና። ዋይ፣ እንቋዕ እባ ኣይተቐደምና ዘብል እዩ። እቲ ኣሉታዊ ባህሪ ናይዚ ነገር ድማ ሓንሳብ ዝቐደመ ክትቅድሞ ከቢድ ምዃኑ እዩ። እንተቐቲሉ ድዩ እንተጽኒቱ ጊሊኡ ክገብረካ ይጽዕር። ኣብ ባእሲ እኮ ኣይትቀደም ዝበሃል። ኣብዚ ሎሚ እዋን ዓለም ቁሸት ኮይና፣ ካልእ ዓለም ኣብ ንደልየሉ ዘለና እዋንከ ካልኦት መቀዳደምቲ ፍጡራት ይህልዉና ዶ? ወይ ዝቕድሙና ወይ ንቕድሞም እናበልኩ ሕስብ የብል እሞ፣ የእምሮይ ድማ መን ይፈልጥ ዝብል መልሲ ይህበኒ። እቲ ናይ ዓለምን ጠፈርን እሞ ይጽንሓልና። ናተይን ናትካን እስከ ንግበር እሞ፣ ኣይትቀደም እሞ፣ ናይ ሓይሊ ኣቦኻ ጉየ፣ መዋዳድርቲ የብለይን ኢልካ ኣይትዛነ። ዕባይ ጓሊኩም።